Would you marry me? ይብል ከምዚ ኢሉ ተንበርኪኹ። Oh my God! ትብል ሰርፕራይዝ ገይርኩም ሽዑ ንፋስ ከዓ ምምፃእ ኣብይዋ። በድበድ በሊ ተፃብዕካ እዮም በድብድ ኣለኒ ተባሂለይ። ሎሚ እኳ ዝስንብድ እንታይ እንድሕር ተባሂሉ፣ ዕምበባ ሒዙ መፂኡ ገዛ ሰርፕራይዝ ተኢላ፣ Oh my God! በሊ ቆፅሊ ሪኣ እኮ እያ ትስንብድ ዘላ። Oh my God! ከዓ ትብል። እቲ ሓደ ከዓ መፂኡ ኢሉ ተንበርኪኹ፣ "Would you marry me?" ተኢልዋ፣ ዳይታኸ። ኣዕሩኽ ኮይኖም ኮይኖም ቀፂሎም ሓደ 5 6 ዓመት ሽዑ መጨረሽታ ሰርፕራይዝ ክገብራ ተባሂሉ። ኧረ ይብኣሲልዎ ሎሚ ደኣ ሪንግ እንደይ ዝብሎ ኣሎ ማለት እዩ። እንታይ ዝበሃል፣ ፕሮሚስ ሪንግ ዝበሃል ኣሎ። ሎሚ ከዓ እንታይ ይገብሩልኩም ማለት እዩ? ኣብ ኣዲስ ኣበባ እየ መብዛሕትኡ ዝረኣኽዎ፣ ኣብ ኡጋንዳ እውን ርእየ ኣለኹ፣ ኣብ ኤውሮጳ እውን ማለት እዩ። ኣብ ሓደ ገዛ ንሰዓትን ፈረቓ ን2 ሰዓት ንሓንቲ እንዳ ሻሂ ይቆናተርዋ፣ ሳክስፎን ዘለዎ ወይ ዲጄ ዘለዎ ገዛ ይገብሩ ማለት እዩ። ኤርትራውያን ከምኡ ዓቢልኩም እኮ ኢኹም። ኣቦኻ ይብሉ፣ ኣዴኻ ይብሉ፣ ዝተንበርኪኹም እንተ ኢልኳሲ፣ እ? ኣራ ጉድ በል ጎንደር ኢልዋ። ኣራ ጉድ በል ጎንደር፣ ጉድ በል ኢልዋ። ጃምስ ኢልካ። ድሕሪኡ ኣዕሩኽቲ ይንገሩ፣ ንዓ መሓዝታ ትንገር። ጊፍቲ ኢሉ ስቕ ኢልካ ክዳን እንተገዚኡልና ይመጽእ፣ ካብ መን ምዃኑ ብዘይገድስ፣ ሎሚ መዓልቲ ዘይተርፍ ፓርቲ ስለ ዘላ፣ እዚኤን ምሳይ ክትክደን እየን ኢላ ጓል ሒዛታ ትመጽእ። እንታይ እያ ትበሃል እዚኣ? ኣቃጣቢ እዮም ዝብልዋ በሎ። ኣቃጣቢት። ናይ ክራይ እኮ። ሕጂ ድሕሪ እቲ ገዛ ተኻርዩ ኣሎ ወይ ክልተ ባንድ ገይሩ ኣሎ፣ ገለመለ ማለት እዩ። ድሕሪ መጨረሻ እቲ ገዛ ብምንታይ መሊኡ ዘሎ? መዓት ባላንችና። ይባስ ኢሉ ባላንችና ጉድ እዩ ረኺቡ ዘሎ። ኣብ ጥምቀት ንሱ፣ ኣብ ሕፀ ንሱ። መዓት ቀይሕ መይሕ መሊኡ ኣሎ። እቲ ገዛ እንታይ ዝግበር? ዲም ላይት። ኣብ ጥምቀት፣ ኣብ ጥምቀት ንሱ። ንሱ ጉድ ኮይ ረኺቡ ዘሎ መስሊ። ንሱ ንፋስ ክወስዶ፣ ንሱ ንሕና ክንነፍሕ ጠቕ ኢልና ኢና። ኧረ ዘይሓምም ትጉርዔና። ዘይሓምም ጉርዔ በንፋቱ ዝብለኩ ነዚ ተረዲኦም። ሕዚ ይኸይድ፣ ኣብ መጨረሽታ እታ መሓዛኣ ትመጽእ፣ መሰጅ ስድድ ኣቢላ፣ "Are you ready?" ትብሎም። "እወ፣ ንስኻ ይዳሎ" ማለት እዩ። እንታይ እገብር ንሱ? ብውሽጢ ክጸንሕ። ክልተ ኣለዉ ሕጂ፣ ሓንቲ ጓል፣ ሓደ ወዲ ኣሎ፣ ካልኦት መሓዙት ማለት እዩ። ሕጂ ኒው ይር እንድዩ፣ ንእግረ መንገዳ ተዓዲማ እያ ትመጽእ ዘላ። ኣብዛ ኒው ይር በዓላ ክታልባ እያ። እቲ ሓደ ሕዚ ይመጽእ ቻምፒየን፣ እቲ ሓደ ኸዓ ፕሽ ዝብል ወረቓቕቲ ኣሎ ዝትኮስ። ጽቡቕ እንድዩ ትኸም ምግባር፣ ግን ኣነ እቲ ዝገርመኒ ነገር ተሃልዩ ማለት እየ። ኣብ መጨረሽታ በርዝደይ እንተኾይኑ ከኣ ጥዒምሉ እዩ። "Happy birthday to you" ይብላ ኣሎ። በርዝደይ ክተብዕል ዝሓሰበት ሰርፕራይዝ ይብል መጺኡ ተንበርኪኹ ሰርፕራይዝ ይብላ። ተዓሚታ እንዳጸንሓ ክፈትዮ ተባሂላ ክፍት ተብሎ። ሻሕ ይብላ። "Oh my God" ትብል ከምዚ ኢላ ማለት እዩ። "Oh my God, oh my God" ወሪድዎ። ድሕሪ መጨረሽታ ካልእ ከኣ ንድሕሪ ክቕልዕ በሊ ተንበርኪኹ ጸኒሑ። "Would you marry me?" "ኖ፣ ኣይትሕሰቦ እዚ። ኖ፣ ተለመኒ።" ሽማግለ ዘይብላ መርዓ እዚኣ ግርም ምድኻም የብላ። ዋ፣ ኣንታ እዚ ባዕድና እኮ ጉድ እዩ ተረኺቡ ነይሩ እቲ ሽማግለ። ጎልጎል ክትኮኑና መሳፍሒ፣ እምባ ክትኮኑና መጸግዒ። ናባኹም ጓልኩም ደሊና መጺና። ደቂ ርኹባት፣ ጽልእኻ ዝደለየ ጓል ላምካ፣ መውስብኻ ዝደለየ ጓልካ እዩ እሞ ኢልካ ቃላት ኣቀናቢርካ ዝነበረ ሎሚ ግን "Would you marry me?" ይብል ከምዚ ኢሉ ተንበርኪኹ። Oh my God! ትብል ሰርፕራይዝ ገይርኩም ሽዑ ንፋስ ከዓ ምምፃእ ኣብይዋ። በድበድ በሊ ተፃብዕካ እዮም በድብድ ኣለኒ ተባሂለይ። ቀሺ ማክሮስ ኢና ዘኻይድካ ነብሲ ዕድያ ጀባ። ቀሺ ይብሉ ወድኹም እንታይ ሰንሕ ተመለሲ? ሽሕ እቱ ሽሕ ውፅእ። ቁማረጅ ማለት እዩ። ሕራይ እምበኣር ንዓኹም ረኺብና ሪእኹም ኣብ ዓድና ዝነበረ መውስቦ እዩ እዚ። ንዓኹም ረኺብና እንታይ ክንብል ግን ወድኹም እንታይ እዩ እዩ ዝበሃል ኣብ ዓድና። ከምዚ ናይ ኣበይ ቀሺ እንድሕር ኮይኑ ሽሕ የእቱ፣ ሽሕ የውፅእ፣ ሽሕ የእቱ። ቁማረጀ ማለት እኮ እዩ። ተረዲእኩም ዘሎ ቁም ነገር የብሉን። ኣብዚኣ ግን ወድኹም እንታይ ቁም ነገር የለ፣ ገለ የለ። ኣበይ ኢኹም ከትፋለጡ ተባሂሎም ክላለዩ ምስ መፁ ክገርመካ ኣብ ሓደ ባንዲ ዋይ ክስዕስዕ ምስ ረኣኽዎ ፍሽኽ ኢሉ ዓይኒ ፀቒጥለይ። ኣነ ከዓ ኣብኣ ከለኹ ፅግዕ ኢለ ተላሊና ተደዋዊልና ሳርፕራይዝ ገይርና። ኣየ ሌላ ሓራ ኣየ ጎልጎል ክፍንቅል ኣይረኣየቶ። ተማሂሩ መፅሓፍ ኣየንብብ ኣብኡ በለትኩም። እታ ሓደ ከዓ ምፅእ ኢሉ ከዓ ኣበይ ተላሊኹም? ኣብ ቲክቶክ። ዶ ድሕሪ በልና ቁም ነገር እንቋዕ ኣብፀሓኩም። እ? ቲክቶክ እውን ቁም ነገር ገይራ ማለት እዩ። ወይ ጉድ። ብውሽጢ በል ተራኸቡ። ከምዚ ቁመታ ከምዚ ኢለ ብውሽጢ በል ተራኸቡ። ብውሽጢ ቀፅልዎ። እ? ስለዚ ይበል ሕፀ፣ ይበል መርዓ፣ ይበል ባላንቺና። ይበል። ድሕሪ መጨረሽታ ባንድ ገይሮም ድሕሪ ይብል ማለት እዩ። ድሕሪ ድማ እቶም ኣወዳት ከ እንታይ ኣጋፋሪ ዝበሃል ኣሎ በኣምሓርኛ። ኣጋፋሪያን ማለት ከምዚ ኣጋፋሪ ማለት ሲ ብትግርኛ እውን ኣጋፋሪ ይመስለኒ። ኣጋፋሪ ማለት መዳመቂ ማለት መዳመቂ ሙዚቃ ገይሩ ሓቲትዋ ክብል እዩ ማለት እዩ። እንታይ ዘሎ ብዚ ከፊትዎ ዘሎ ማለት ይከፈት ይከፈት ኢሉ። ኧረ ካልእ ትኽፈቱ እምበር ሳስ ክፈቱ ፀገም የለን። ክፈት ኣቢሎም ኣምፂኦም። እንታይ እዚ ማለት ይገበር ናብኡ ይብል ማለት እዩ። ድሕሪ መፂኡ ጠፋ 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 ኣቢልካ ኣብዛ ኢዱ ምፃ ኣቢልካስ ድሕሪ ወደ ኣብ ደቀሽ ይብሉ ገለ የብልስ ክሳለማ። ዋ እንታይ ዳል እንታይ ይፍታሕኩም ዳል እዚ። ኣረ ፀገም የብሉን። ሰብኣይ ከዓ ኢዱ ምስላም ሽግር የብሉን። ድሕሪ ተሳሊሞም ተበልካስ ድሕሪ ክልተ ሰሙንስ ሻምፔን ክውልዑ ከለዉ ተባኢሶምስ እዚኣ ዲኻ ተውደኒ? እወ እንካ እንደዚ ዋይ ጌራ ጸፊዓቶ። ወይ ችድበሊ ችድበሊ ብቐደሙ ዋሕስ ዘይብሉ ዘረባ እንታይ ክኸውን? ኣውፅኣ ኣቢላ ኣበይ ሰለሙን ድሕሪኡ እዚኣ ዲኻ ተውደኒ ሓቀይ? እወ እዛ ገጹ ኣቑሕሞ ኢሉ ጓይ ዋሕማም። ምኽንያቱ ዋሕስ የብሉን እያ፣ ዋሕስ የብሉ ሽማግለ ይብሉ ኮይኑ። ድሕሪ መፂኡ ኣብ ሓደ ባር ኮፍ ኢሉ ይሰቲ። እንታይ ኮንካ ኣንታ? ድሕሪ ምፃ ኣቢላ ጠሊማት እያ ናይ ጥልመት ደርፊ ምፅኡ ጥኒን ክብል እየ ምሲ ቪድዮ ይሰኣል እንዳነብዐ ይሰደላ ገለ ንብዓትካ ንዓይ ኣየደንግፀኒ ትብሎ ጓል ሓወቦይካ። ዋይ ትግደፊ ተበልካ ገለ ተበልካ ዓርኪ ተሰደድካ ኣረማይ እሞ ግደፋ እንደ ኢሉ። ድሕሪ መጨረሽታ እንታይ ይገብር ማለት ኣብ ምክፋእ ይበፅሕ ማለት እዩ። ግደፉ ቁም ነገር ግበሩ ኤርትራውያን ግደፉ። ሽማግለ ስደዱ ብስድራኹም ተመረቑ። ፅቡቕ እዩ። ኣፍ ኣረጋዊ ክምርቐካ ንቡር እዩ። ፅቡቕ እዩ። ተፋቐሩ ፀገም የብሉን። ግን ንስድራኹም እሞ ንገሩ ብሰማይ ከዓ ወስኹሉ። እቲ ሳርፕራይዝ ገለመለ ትብሎ ዘለኹም it's not good። ፅቡቕ ኣይኮነን። የማነወካ እዩ። ስድራኹም መስደዱ ይብፃሕካ ምስ በለ ሳርፕራይዝ ስድራኻ ዝምረቖ ስለ ዝኾነ ባዕልኻ ተኣቲኻዮ ፀኒሕካ ግን ሽግር እዩ ትመፅእ። ትማኒ ባላንችና። እ? ባላንችና። ባላንችና ዳ ይተኮስ ጋ ኣሎ። ድሽ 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 ተብሎ ፍቕረይን ፍቕሪ ከመይ ከምዚኣ ገይሩ ይተኩሳ እዩ። ዝግዮ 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 የፅንዕኩም። ስለዚ እዚ በዚሑ ኣሎ ማለት እዩ።